ሰላም ክቡራት ተኸታተልቲ፣ ንሕጂ ኣብ ዝተዳለወ ዕለታዊ ዜናታት፣ ኣብ ኢትዮጵያ፣ ኣብ ትግራይ ከምኡ ድማ ናብ ኣምሓራን ዓፋርን ኣስፋሕፊሑ ዘሎ ኲናት ዘስዓቦ ኣሉታዊ ጽልዋ ዝምልከት ዝወጸ ሓበሬታ፣ ክልላዊ መንግስቲ ትግራይ ንሕብረት ኣፍሪቃ ዘይሻራዊ ኢሉ ምንቃፉን ዝሃቦ መልስን፣ ሱዳን ሓይልታት ክልላት ኢትዮጵያ ምድላዋት ይገብሩ ኣለዉ ብምባል ብዛዕባ ኣልፈሸቓ ብጀነራል ዓብዱልፈታሕ ኣልቡርሃን ዝተዋህበ መግለጽን፣ ሰሜን ኮርያ ደጊማ ምፍራይ ኒኩለር ከም ዝጀመረት ምሕባሩን፣ ፕሬዚደንት ብራዚል ዝሃቦ ኣዛራቢ መግለጽን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩ ብኽብሪ ይዕድመኩም። ኣብዚ እዋን ኣብ ኢትዮጵያ ዘሎ ኣብ ትግራይ ዝጀመረ ናብ ክልላት ዓፋርን ኣምሓራን ልሒሙ 10 ወርሑ ኣቑጺሩ ዘሎ ኲናት፣ ብጀካ እቲ ንኣሽሓት ህዝብታት ህይወቶም ምስኣኑ ብሚልዮናት ዝቑጸሩ ኣፈናቒሉን ተጸበይቲ ህጹጽ ረድኤት ምግባሩን፣ ንኢትዮጵያ ብሓፈሻ ኣብ ቆጠባኣ ሓያል ዝኾነ ጽልዋ ሃልይዎ ነታ ሃገር ኣብ ቆጠባዊ ምንቁልቋል የእትይዋ ከም ዘሎ ተገሊጹ። ብመሰረት ሕጂ ወጺኡ ዘሎ ጸብጻብ ከኣ፣ እታ ኣብ ኣፍሪቃ ካልኣይ ዝበዝሐ ህዝቢ ዘለዋ ሃገር ኢትዮጵያ፣ ብሰንኪ እቲ ኣብታ ሃገር ዘሎ ኲናት ንኽጽገን ጥራይ ብዙሕ ዓመታት ክወስድ ዝኽእል ዓቢ ቆጠባዊ ክሳራ ኣጋጢምዋ ከም ዘሎ ተገሊጹ። ብመሰረት ምስ ነበርቲ እታ ሃገር ዝተገብረ ርክባት፣ ኣብዚ ጸብጻብ ተዘርጊሑ ዘሎ ሓበሬታ ከም ዘነጽሮ፣ ኣብዚ እዋን ብሰንኪ እቲ ኣብ ትግራይ ዘሎ ኲናትን እታ ሃገር ክትቆጻጸሮ ዘይከኣለት ኮሮናን ወርሓዊ ወጻኢታት ብክልተ ዕጽፊ ከም ዝወሰኸ እዮም ዝዛረቡ። ብዙሓት ጸብጻባት ከም ዝሕብርዎ፣ ኣብዚ እዋን ኣብ ኢትዮጵያ ዋጋ ሃለኽቲ ነገራት ዝያዳ ከም ዝነሃረ ዝሕበር ኮይኑ፣ ምስ ናይ ዝሓለፈ ዓመት ዝነበረ ኩነታት ክነጻጸር እንከሎ ድማ፣ ብማእከላይ ገምጋም ኣብ ወርሒ 7 ጥራይ ብከባቢ ሓደ ርብዒ ክብሪ ኣጋጢሙ ኣሎ። ነዚ ኣመልኪቱ ንማዕከን ዜና ቢቢሲ ፌይሰል ሮብለ ዝበሃል ኣሜሪካዊ ተንታኒ ከም ዝሓበሮ፣ እታ ሃገር ኣብዚ ኲናት ዝገበረቶ ወጻኢታት ኣብቲ እታ ሃገር ትውንኖ ናይ ወጻኢ ሸርፊ እውን ኣሉታዊ ጽልዋ ኣስዒቡ እዩ ክብል እንከሎ፣ ሓደ ትሬዲንግ ኢኮኖሚክስ ፎርካስትስ ዝበሃል ናይ ቆጠባ ትንበያታት ዝሕብር ትካል ኢትዮጵያ ከኣ፣ ኣብ ወተሃደራዊ ንጥፈታት እታ ሃገር ክሳብ ሕጂ ኣውጺኣቶ ዘላ ገንዘብ ክንደይ ከም ዝበጽሕ እኳ እንተዘይተፈለጠ፣ ብዘሎ ትንበያታት መሰረት ግና ኣብ መወዳእታ ናይዚ ዓመት ኢትዮጵያ ኣብ ወተሃደራዊ ጽልዋታት እተውጽኦ ገንዘብ ክሳብ 502 ሚልዮን ዶላር ክበጽሕ ከም ዝኽእል ጸብጺቡ ኣሎ። ብጀካ እዚ ድማ ኤሪም ግራንድ ኤራስመስ እትበሃል ክኢላ ቆጠባ፣ ኢትዮጵያ እቲ ኣብ ሃገራ ዘሎ ኲናት ኣብታ ሃገር ከውፍሩ ንዝደልዩ ኣውፈርቲ ሕማቕ ምስሊ ብምሃብ ብኣሉታ ይጸልዋ ከም ዘሎ እያ ተዛሪባ። ከም ዝፍለጥ ቅድሚ እዚ ሕጂ ዘሎ ኲናትን ብኮሮና ዝሰዓበ ለበዳን ኢትዮጵያ ኣብ ዝሓለፉ 10 ዓመታት ኣብ ኣፍሪቃ ሓንቲ ካብተን ቅልጡፍ ቆጠባዊ ዕብየት ዘርእያ ዝነበራ ሃገራት ኮይና፣ ክሳብ ዓመተ 2010 ከኣ ብማእከላይ ገምጋም ዓመታዊ ናይ 10 ሚእታዊት ቆጠባዊ ዕብየት ተርኢ ዝነበረት ሃገር እያ ነይራ። ኣብ ዝሓለፈ ቀረባ መዓልታት ኣቦ ወንበር ሕብረት ኣፍሪቃ ዝኾነ ሙሳ ፈኪ ንናይ ቅድም ፕሬዚደንት ናይጄርያ ኦሉሰገን ኦባሳንጆ ፍሉይ ልኡኽ ሕብረት ኣፍሪቃ ኣብ ቀርኒ ኣፍሪቃ ገይሩ ድሕሪ ምምዛዙ፣ እቲ ልኡኽ ነቲ ኣብ ኢትዮጵያ ዘሎ ኲናት ኣመልኪቱ ምስ መራሕቲ እቲ ዞባ ክራኸብን ፍታሕ ክመጽእ ክጽዕርን ምዃኑ ክግለጽ ዝጸንሐ ኮይኑ፣ ነዚ ኣመልኪቱ ግና መንግስቲ ትግራይ ሕብረት ኣፍሪቃ ዘይሻራዊ ኣካል ኣይኮነን ብምባል ነቐፌታ ኣቕሪቡ ኣሎ። ነዚ ጉዳይ ኣመልኪቱ ኣባል ፈጻሚ ስራሕ ህወሓትን ወሃቢ ቃል መንግስቲ ትግራይን ዝኾነ ጌታቸው ረዳ ብመንገዲ ዕላዊ ናይ ማሕበራዊ ገጻት ኢንተርኔት ሕሳቡ ገይሩ፣ ሕብረት ኣፍሪቃ ሃለዋት እቲ ን10 ኣዋርሕ ዝቐጸለ ኲናት ብዝተወሰነ መልክዑ ኣሚኑ ዝተቐበለን ምስ መንግስቲ ኢትዮጵያ ዝወገነን እዩ ክብል ነቒፉ። ንሱ ወሲኹ፣ መንግስቲ ትግራይ ነቲ ናይ ሕብረት ኣፍሪቃ ሽምግልና ዝቃወም እኳ እንተዘይኮነ፣ ግን እቲ ልኡኽ ውጽኢት ከምጽእ ኢልካ ትጽቢት ምግባር ዕሽነት እዩ። ሰባት ከመይ ኢሎም ብኣድልዎ ሕማቕ ሽም ካብ ዝተዋህቦ ትካል ሃናጺ እጃም ክጽበዩ ይኽእሉ? ሓደ ቅልውላው ንምፍታሕ ዓቐን እቲ ጸገም ይትረፍ እሞ ብውሑድ ንህላወኡ ክትቅበል የድሊ እዩ ክብል እዩ ጌታቸው ረዳ ኣብ ልዕሊ ሕብረት ኣፍሪቃ ዘለዎም ቅሬታ ዝገለጸ። ከም ዝዝከር ኣቦ ወንበር ሕብረት ኣፍሪቃ ዝኾነ ሙሳ ፈኪ ኲናት ናይ ትግራይ ክጅምር እንከሎ ነቲ ብመንግስቲ ኢትዮጵያ ሕጊ ናይ ምኽባር ስርሒት ዝብል ስያማ ዝተዋህቦ ኲናት ኢትዮጵያ ሓድነታን ጸጥታኣን ንምሕላው ዝወሰደቶ ስጉምቲ ክብል እዩ ነቲ ዝተወስደ ስጉምቲ ገሊጹ ዝነበረ። ኣቦ ወንበር ልኡላዊ ቤት ምኽሪ ሱዳን ዝኾነ ጀነራል ዓብዱልፈታሕ ኣልቡርሃን፣ ሃገሩ ነቲ ብኣልፈሸቓ ተባሂሉ ዝፍለጥ ኣብቲ ምስ ኢትዮጵያ ዘዳውብ ከባቢታት ዘሎ መሬት ምሉእ ዓቕማ ኣዋፊራ ክትከላኸል ድልውቲ ከም ዘላ ኣፍሊጡ። ጀነራል ዓብዱልፈታሕ ኣልቡርሃን ኣብቲ ምስ ማዕከን ዜና ኣልዓረብያን ሓደስን ገይርዎ ዘሎ ርክብ፣ ሰራዊት ሃገሩ ንኣልፈሸቓ ዝኾነ ኣካል ክቐርቦ ከም ዘየፍቅድ ክዛረብ እንከሎ፣ ኣብዚ እዋን ኢትዮጵያ ናይ ዝተፈላለዩ ክልላት ሓይልታት ኣወሃሂዳ ኣብቲ ዶባዊ ከባቢታት ወተሃደራዊ ምድላዋት ትገብር ኣላ ክብል እውን ኣፍሊጡ ኣሎ። ብጀካ እዚ ጀነራል ዓብዱልፈታሕ ኣልቡርሃን ነቶም ብሰራዊት ኢትዮጵያ ደገፍ ኣለዎም ዝበሃሉ ምልሻታት ኢትዮጵያ ድሕሪ ምኽሳስ ኣብ ልዕሊ ሓረስቶትን ቆልዑን ሓሓሊፎም በደላት ይፍጽሙ ኣለዉ እውን ክብል ተዛሪቡ። እዚ ጀነራል ወሲኹ ነቶም ሱዳን ነቲ ንኣልፋሸቃ ንምቁጽጻር ዝገበረቶ ኲናት ምእንቲ ካልእ ሳልሳይ ኣካል ዝገበረቶ ናይ ውክልና ውግእ እዩ ንዝብሉ ሰባት ኣብ ኣልፋሸቃ መጺእኩም እቲ መሬት ጣዕምዎ ናይ ሱዳን ምዃኑ ክትፈልጡ ኢኹም ድሕሪ ምባል እቲ ኣብዚ እዋን ኣብ ትሕቲ ሰራዊት ኢትዮጵያ ዘሎ ዝተረፈ መሬት እውን ከምልሱ ከም ዝኾኑ እዩ ሓቢሩ። ኣብ ውድብ ሕቡራት ሃገራት ንንጥፈታት ኣጽዋር ኒውክለር ዓለምና ዝከታተል ኣቶሚካዊ ኣጀንሲ ውድብ ሕቡራት ሃገራት ሃገረ ሰሜን ኮርያ ደጊማ ምምዕባል ኒውክለር ጀሚራ ከም ዘላ ዘርጊሕዎ ኣብ ዘሎ ጸብጻብ ኣፍሊጡ። እቲ በዛ ኣጀንሲ ተዘርጊሑ ዘሎ ጸብጻብ ከም ዝሕብሮ እታ ሃገር ደጊማ ነቲ ፕሉቶኒየም ዝበሃል ኣብ ምስራሕ ኒውክለራዊ ኣጽዋር ዝጠቅም ባእታ ብብዝሒ ክተፍሪ ጀሚራ ከም ዘላን ካብ ወርሒ 7 ጀሚሩ ከኣ እቲ መፍረዪ ናይቲ ባእታ መዝሓሊ ማይ ከውጽእ ከም ዝጀመረን ሓቢሩ። እዚ ዓለም ለኻዊ ኣጀንሲ ኣቶሚካዊ ጸዓት ዝበሃል ናይ ውድብ ሕቡራት ሃገራት ትካል ካብ ሰሜን ኮርያ ብመንግስቲ እታ ሃገር ኣብ 2009 ዝተሰጎጉ እኳ እንተኾነ ብመንገዲ ሳተላይት እዩ ንንጥፈታት ናይታ ሃገር ዝከታተል። እዚ ሕጂ ዝረአ ዘሎ ምዕባለታት ከኣ ድሕርቲ ኣብ 2018 ኣብ መንጎ ናይ ቅድም ፕሬዚደንት ኣሜሪካ ዶናልድ ትራምፕን ኪም ጆንግ ኡን ዝተገብረ ርክብ ንመጀመርታ ግዜ ዝረአ ዘሎ ምዕባለታት እዩ። ፕሬዚደንት ብራዚል ጃየር ቦልሶናሮ ወይ ክቕተል እየ ወይ ድማ ዳግማይ ክምረጽ እየ ዝብል ቃላት ብምውፅኡ መዛረቢ ማዕከናት ዜና ሃገሩ ኮይኑ፣ እቲ መራሒ የማናይ ክንፊ ብራዚልን ፕሬዚደንት እቲ ሃገርን ዝኾነ ቦልሶናሮ ኣብ ዝመጽእ ዓመት ኣብ ዝካየድ ሃገራዊ ምርጫ ኣንጻር ፕሬዚደንት ብራዚል ነበርን መራሒ ጸጋማይ ክንፍን ሉላ ዳ ሲልቫ ክወዳደር ኮይኑ፣ እቲ ፕሬዚደንት ከኣ ምስ መራሕቲ ሃይማኖት ኣብ ዝገበሮ ጻንሒት ኣብ ቅድመይ ሰለስተ ኣማራጺታት ኣለውኒ፣ ንሶም ከኣ ማእሰርትን ሞትን ዓወትን እዮም ክብል እዩ ተዛሪቡ። እዚ ይኹን እምበር እቲ ወተሃደር ከም ዝነበረ ዝዝረበሉ ፕሬዚደንት ክእሰረሉ ዝኽእል ዕድል ከም ዘይነበረ ድሕሪ ምግላጽ፣ ምኽንያቱ ኣብዚ ምድሪ ንዓይ ዝፈታተን ሰብኣይ የለን ክብል እውን ክፍክር እዩ ተሰሚዑ። ፕሬዚደንት ብራዚል ቦልሶናሮ ኣብ ዝሓለፈ ናይ ምረጹ ንጎስጓስ ኣብ 2018 ካብ ሞት ብቑሩብ ከመልጥ እንከሎ፣ ንሱ ኣብዚ ሕጂ እዋን ምስ ሓለፍቲ ፍትሕን ሰበ ስልጣን ምርጫ እታ ሃገርን ኣብ ሓያል ምጥምማት ኣብ ዘለወሉ እዋን እዩ ነዚ ሕጂ መዛረቢ ማዕከናት ዜና ገይርዎ ዘሎ ቃላት ዘውፅአ። ንኻልኣይ ግዜ ክዕወት ተስፋ የሕዲሩ ዘሎ ወዲ 66 ዓመት ፕሬዚደንት ብራዚል ቦልሶናሮ መስርሕ ምርጫ ኤሌክትሮኒክስ እታ ሃገር ኣብ ምልክት ሕቶ ከእቱ ዝተረኣየ ኮይኑ፣ ንደገፍቱ ከኣ ኣብ ዝመጽእ ዓመት ኣብ ዝካየድ ምርጫ ኣንጻሩ ዝርከብ ውጽኢት ክቕበልዎ ከም ዘይብሎም የእንፊት ኣሎ። ኣብ ዝሓለፈ ሰሙን ረቡዕ ሓላፊ ቤት ፍርዲ ምርጫ ብራዚል መስርሕ ምርጫ ኤሌክትሮኒክስ ወላ ሓንቲ ጸገም ከም ዘይብሉ ዝተዛረበ እኳ እንተኾነ፣ ፕሬዚደንት ቦልሶናሮ ግን ምስ መራሕቲ ሃይማኖት ክርስትና ኣብ ዝገበሮ ኣኼባ ካብቲ ሒዝዎ ዝነበረ መርገጺ ፍሕት ከም ዘይብል እዩ ሓቢሩ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።